ተበሊዐ እንድየ ብሓሳብ ብጭንቂ፣ ዓዲ ከለኺ ክንዲ ልዕሊ ወርቂ። ተበሊዐ እንድየ ብሓሳብ ብጭንቂ፣ ኣቦይ ከለኻ ክንዲ ልዕሊ ወርቂ። ኣነ ተሰዲደ ኣብ ኣዲስ ኮይነ ንዓኹም ክዝክር፣ ካምፓላ ኮይነ ንዓኹም ክዝክር፣ ኣብ ስዑዲ ኮይነ ንዓኹም ክዝክር፣ ኣብ ሊብያ ኮይነ ንዓኹም ክዝክር፣ ብናፍቖት ቁሪ። ኢሮፓ ኮይነ ንዓኹም ክዝክር፣ እስራኤል ኮይነ ንዓኹም ክዝክር፣ ካናዳ ኮይነ ንዓኹም ክዝክር፣ ኣሜሪካ ኮይነ ንዓኹም ክዝክር፣ ብናፍቖት ሕመም። እንታይ ትደሊ ኣደየ? ኣብ ስደት ዘሎ ወደይ። እንታይ ትደሊ ኣቦየ? ኣብ ስደት ዘላ ጓለይ። ንመጸኪ ኣለና ኣደየ፣ ተሓጎሲ በሊ ኣሰይ። ንመጸካ ኣለና ኣቦየ፣ ተሓጎስ በለና ደቀይ። ንመጸካ ኣለና ኣቦይ፣ ንመጸኪ ኣለና ኣደይ። ይመጹኒ ኣለዉ ደቀይ። ንመጸካ ኣለና ኣቦይ፣ ንመጸኪ ኣለና ኣደይ። ኣብዛ ሓዳስ ዓመት መጽየ ኣነስ ምለስ። ኣደይ ሕተትኒ ትሻሰልኒ ማላእኪ። ኣብዛ ሓዳስ ዓመት ክመጽእ እየ ኣነስ ምለስ። ኣነ ሚኬል ዘካርያስ ይበሃል። ካብ ከተማ ኣስመራ እየ መጸ። ፈንቅል ሃዋሁ ፈንቅል ከም ወትሩ ብሉጽ፣ ሕጉስ መንፈስ፣ ሃገራውነት መመሊሱ ዝዕምብበሉ ጽቡቕ ሃዋሁ እዩ ዘሎ። ዓመት ዓመት ኣብ ዘለኹ ኣነ ብቐጻሊ ኣለኹ። ናይ ሎም ዓመት ፍሉይ ዝገብሮ ንዓይ ማለት እዩ። ካብ ኣስመራ ካብ ቤት ሙዚቃ ማይኮ ተበጊሰ ሉና ሆቴል ባጽዕ ኣትየ ብእግረይ። ንዝኽሪ ፈንቅል፣ ንዝኽሪ ሰማእታት ኢለ። እዚ ሕጂ ንዓይ ብውልቀይ ፍሉይ ይገብሮ ማለት እዩ። እዋ፣ ከምቲ ኩሉ ግዜ ዝብሎ፣ ንምክልኻል ሓይልታት ኤርትራ ምስ ተባዕ መሪሕነቱ ዮሃና። ኤሪሊንክ ድማ ብጣዕሚ ንፉዓት፣ ብዙሕ ሃገራዊ ንጥፈታት እዮም ትገብሩ፣ እከታተለኩም እየ። ስለዚ ቀጽሉሉ፣ በርትዑ። ብዙሕ ታሪኽ ኣሎ ኣብዚ ሃገር። ዳህስስዎ፣ ከይተሃከኹም ፈትሽዎ፣ ፈቲሽኩም ከኣ ናብ ህዝቢ ኣቕርብዎ። የቐንየለይ። ምስ በዓል ቤተይ፣ ምስ ወደይ መጺና ካብ ደላስ ቴክሳስ። ናይ ብሓቂ ጽቡቕ ኢንጆይ ጌርናዮ። ነዚኣ ዘይረኣዩ ናይ ብሓቂ የጉህየኒ። ነዛ መሬት ተሰውኡ፣ ስለ ተሰውኡ ከኣ ንሕና ኣብ ቀይሕ ባሕርና ርኢናዮ ዘይንፈልጥ፣ ንዕኦም ስኢንና ንሕና እኔና ኣብዚ ብዙሕ ይስምዓኒ። ማለትሲ ንሱ እኮ ከም ኣተሓሳስባኻ እዩ። ኣተሓሳስባኻ፣ ኣረኣእያኻ፣ ስምዒት ክህልወካ ኣለዎ፣ ርእይቶ ክህልወካ ኣለዎ። ብዛዕባ ሰራዊትካ፣ እቶም ኣብ ደገ ዘለዉ፣ እቶም ኣብ በረኻ ዘለዉ፣ ንገዝኦም ክኣትዉ ናይ ብሓቂ ኣነ ይምነየሎም። ስለዚ ንሳቶም በረኻ ኣለዉ፣ ንሕና ኸዓ ኣብ ምሙቕ ገዛና ስለ ዘለናስ ናይ ብሓቂ ሓንቲ መዓልቲ ገዝኦም ክኣትዉ ይምነየሎም። ዮሃና፣ ዮሃና፣ ኩሎም ስድራ ቤት፣ ኩሎም ሓይልታት ምክልኻል ዮሃና እብለኩም፣ ኣጆኹም፣ ኣብ ጎንኹም ኣለና ክብለኩም እደሊ። ኤልሳ መሓሪ from ደላስ ቴክሳስ። ኪዳነ ገብረሂወት ሃይለ። ካበይ ኢኻ መጺኻ? USA፣ ኮሎምባስ ኦሃዮ። ብጣዕሚ ጽቡቕ፣ ክወጸ የብሉን። እዚ መጺና ዘሎ ናይ ፈንቅል ብጣዕሚ ዘሐጉስ እዩ። ንመጀመርያ 20 ገለን ዓመት እየ ገይረ ካብ ዘይመጽእ። ሕጂ ግን ብጣዕሚ ዘሐጉስ እዩ። ምስ ኩሉ ሰብ ትራኸብ ኣላ ኣብዚኣ ህዝቢ። ንዓመት ከምዚ ለምስ ብሰላም ጥዕና ኣራኽበና ንኹልና። ብዛዕባኹም ዮሃና ንምሉእ ህዝቢ ኤርትራ፣ ህዝቢ ሰራዊትና፣ ምክልኻል ሓይሊ ባሕሪ ኸኣ ጽንዓትን መትከል ሂቦም ምስ ዘርኣዩና ዓወት ንሓፋሽ። እወ፣ ብጣዕሚ፣ ብጣዕሚ ኢና ተሓጒስና ሳላ እቶም ጀጋኑ ኣሕዋትና ደሞም ኣፍሲሶም ዓጽሞም ከስኪሶም ዘምጽኡልና ብጣዕሚ ኢና። መቸም ንሳቶም እምበር ንሕናስ ንሪኦ ኣለና። ካብዚ ንላዕሊ ከዓ ኣምላኽ ጽቡቕ ክገብረልና፣ ሰላም ኮይኑ ኩሉ ነገር ተወዲኡ ፈጣሪ ንልምኖ። ብጣዕሚ ደስ ዝብል፣ ኣብ ካልኡ ኩሉ ዘየለ ኣብዚ ኣሎ። ደስ ዝብለካ እቲ ካልእ ዘይኮነሲ እቲ ፍቕሪ፣ ስኒት፣ ሕውነት፣ እቲ ዝለዓለስ እሱ እዩ ኣብ ዓለም። ካልእ ትርጉም የብሉን። እዋ፣ እቲ ቅሳነቱ፣ ሰላሙ፣ ርኢኻዮ ማንም ስታይ ዘይብለካ። ሓራይ መጀመርያ ንክቡር ፕሬዚደንት ኢሳያስ ኣፈወርቂ፣ ንምክልኻል ሓይልታት ሰራዊት፣ ንኩሉ ህዝቢ ኤርትራ ኣብ ደገን ወጻእን ዝርከብ ሰላምታ የቕርብ። ኤልዳና ኣሚን። ኤልዳና፣ ክንደይ ክፍሊ ክትመሃሪ? ሓምሻይ። ሓምሻይ። እሞ ምስ መን ኢኺ መጺእኺ ናብዚ? ምስ ባባ፣ ምስ ማማ። ባባን ማማን። ከመይ እሞ ኣስተማቒርኩሞ? ናበይ ናበይ ቦታታት ወሲዶምኺ? ብዓቢኡ ኣብ ዘለናዮ ጋጉስን ከይድና፣ ዳህላክ ከዓ ከይድና። ኩሉ ነገራት ውስጥ ዘሎ ክርስትያን ንኹሎም ኣሕዋተይ፣ ስድራ ቤተይ፣ ኣብ ደገና ውሽጥን ዘለዉ ኣሕዋተይ። እዚኦም እንስሳ ሕጂ ከተርእየና ዝጸናሕካ፣ ተባዕታይን ኣንስታይን ይፋረዩ። ሕጂ ምስ ተፋረዩ እንታይ ይፈጥሩ? ጻህያይ ከምኦም ይፈጥሩ፣ ግን ዕድል ናይ ጻህያይ ናይ ባሕሪ ከ ይፈጥሩ ዶ ኣይፈጥሩን? ኖ፣ ሕጂ እዚኦም ምስ ጻህያይ ባሕሪ ዘተኣሳስር የብሎም። ግን ኣብቲ ኢኮሎጂ፣ ኣብቲ ደገ ምስ ወጹ ባሕሪ ብሓንሳብ ምስ ገበርናዮም፣ ነቲ ሳይክል ናይ ኒውትሪየንትስ ዘሎ ኣብቲ ባሕሪ ባላንስ ዝገብሩልና ማለት እዩ። የመዓራርይዎ። ንምንታይ ባላንስ ክኸውን ደልይዎ? እቲ ባላንስ ሕጂ ኩሉ ሻዕ እንድሕር ሓድሽ ነገር ኣእቲኻ ኣብ ባሕሪ፣ ኢምባላንስ ይኸውን እቲ ኒውትሪየንትስ ኣብኡ ዘሎ። ሕጂ ንኣብነት ኣብዚኣ ናጻ ባሕሪ ላምሽ፣ ጻህያይ ባሕሪ እንተጌርካ፣ እቲ ኒውትሪየንትስ ኣብኡ ዘለዎ ክስሕብዎ እዮም ንሶም። ተረዲካኒ? ካልእ ከኣ ደውጽዎ ርስሓት ከኣ ኣሎ። ሕጂ እዚኦም ብታሕቲ ተጌርናዮም፣ እቲኦም ደውጽዎ ርስሓት እቲኦም ይበልዕዎ፣ እቲኦም ደውጽዎ ርስሓት ከኣ እቲኦም ይእክብዎ ማለት እዩ። ባላንስ ይኾነልካ እቲ ኒውትሪየንት ማለት እዩ። ሕጂ ናብታ ላቦራቶሪ ከርእየኩም። ናይቶም ሕድራ መግቦም ነፓሬላ ክሳያ ማለት እዩ። ማይክሮ ኣልጌ ሩም እያ ትበሃል፣ ላቦራቶሪ እያ ማለት እዩ። እቶም ማይክሮ ኣልጌ ዝበሃሉ ከኣ እንታይ እዮም? ነዞም ሕድራ ንብሎም ዘለናስ መግቦም እዮም። ሕጂ ንኣብነት እቲ ዘርኦም ኣዋሲብናዮ ኣለና ምሽ? እቲ ዝተዋሰበ ዘርኢ ከነዕብዮ እንተኾይንና መግቢ ከድልዮ እዩ። ብዘይ መግቢ ዝዓቢ እንስሳ የለን ማለት እዩ። ሕጂ እቲ መግቢ ግን ካበይ ነምጽኦ? ካብ ባሕሪ ዝርከቡ ኣለዉ ብዓይንና ዘይረኣዩ ተሃዋስያን ማይክሮ ኣልጌ፣ ንዖም ኣብዚ ካልቸር ንገብሮም ማለት እዩ። ሕጂ ንዖም ዘድሊ ላይት ኣሎ፣ እቲ ኤሬሽን ሲስተም ኣሎ። ነቶም ዘይረኣዩ ብዓይንና መከታተሊ ከኣ ኣብዚ መሳርሒ ኣለና ማለት እዩ። ንዖም እንዳረኣና ከም ዝፋረዩ ከም ዝባዝሑ ንገብሮም ማለት እዩ። ካልቸር ንክትገብሮም እንታይ ዓይነት ብድሆታት ኣሎ? ቀሊል ድዩ ወይስ እንታይ ዓይነት ብድሆ? ሕጂ ካብ ባሕሪ ካልቸር ክትገብሮም ብድሆ ኣሎ። እቲ ቀንዲ ብድሆ ከኣ እንታይ እዩ? ብዙሕነት ስለ ዘለዎም ማለት እዩ። እቶም ማይክሮ ኣልጌ ንብሎም ዘለና ኣብ ባሕሪ ዘለዉስ ኣሽሓት እዮም እቶም ዓሌታት ማለት እዩ። ካብዞም ዓሌት ከኣ ክልተ ወይ ሰለስተ እዮም ዘድልዩኻ። ሕጂ ንዖም ክትፈልዮም ማራ ኣሸጋሪ እንድዩ። ግን ነዚ ንምፍታሕ እንታይ ንገብር? ስትሬንስ ኣለዉ፣ ንዖም ፈሊኻ ትገዝኦም ማለት እዩ። ነቶም ስፒሲስ ካብ ዕዳጋ ከይድካ ትገዝኦም ኣሎ ንዖም መግዝኢ። ወይ ከኣ ኣብዚ ከኣ ዝተፈላለየ መስርሕ ጌርካ ከቢድ እዩ እምበር ይከኣል እዩ። ክትገብሮም ትኽእል ኢኻ፣ ኣይዞሌት ማለት እዩ። ነተን ስትሬን ክትፈልይ እንታይ ቴክኒክ ትጥቀሙ? ማይክሮስኮፕ ድዩ ወይ ካልቸር ትገብሩ? ሕጂ ነቶም ስትሬን ንክትፈሊ ዝተፈላለየ ሜተድስ እንደሎ። ሕጂ ንኣብነት ቀዳማይ ካብ ባሕሪ እዛ ፋይቶፕላንክተን ኔት ትበሃል ኣላትና፣ እዚኣ ነቶም ማይክሮ ኣልጌ ንብሎም ዘለና ገፊፋ ተምጻልና ካብ ባሕሪ ማለት እዩ። ሽዑ ንዖም ገፊፍና ምስ ኣምጻናዮም ኣብ ላቦራቶሪ ኣላትና፣ ኣብቲኣ ከርእየኩም እየ። ኣብኡ ፔትሪ ዲሽ ኣለዉ፣ ኣብኡ እንዳፈለኻ ስትራይኪን ዝበሃል ኣሎ። ነቶም ማይክሮ ኣልጌስ ኣብ መግቢ ዘለዎም ፔትሪ ዲሽ ጌርካስ ከም ዝዓብዩ ትገብሮም። ሽዑ ንዖም እንዳፈለኻ ማይክሮስኮፕ እንዳተኸታተልካ ኣየናይ ስፒሺስ ዘድልየካ እንዳረኣኻ ተእክቦስ ትኽእል ኢኻ። እቲ ፕሮሰስ ክንደይ ግዜ ይወስደልካ? ወይ ድማ ታሽሙ ሽዑ ዲኻ ትረኽቦ ታሽሙ እንቋቑሖታት ወይ ፍሉጥ ቦታ ትፈልጥዎ ማለት ታሽሙ እቲ ልሙድ ዝኾነ ኣብዚአን ዝርከቡ ኢልኩም ዲኹም ትኸዱስ ዋላስ ነዊሕ ጉዕዞ ኣሎ ንዑ ንምርካብ? ሓደ ንሱ እዩ። ካልኣይ ነገር ድማ ክሳብ ክንደይ ግዜን ጉልበትን ከ ይውዳእልካ? ሕጂ እቲ ግዜ ተሪእናዮ፣ ሕጂ ንኣብነት ሕጂ ከይድና ተምጺእናዮም ነቶም ንብሎም ዘለና ማይክሮ ኣልጌ፣ ኖርማል ኣብታ ጃልባኻ ኢኻ ትኣስራ ነዚኣ፣ ከቢድ ነገር ኣይኮነን። ሽዑ ክትከይድ ከለኻስ እንዳገፈፈቶም ትኸይድ ነቶም ማይክሮ ኣልጌ ማለት እዩ። ብዓይንኻ ይረኣዩን እንድዮም፣ ስቲል ግን ይግፈፉ ኣለዉ። ሽዑ ንዖም ኣውጺኻ ክሳብ ኣይዞሌት ትገብሮም ገለ ከባቢ 20 መዓልቲ ገለ ወስደልካ ማለት እዩ። ምኽንያቱ ክጉብዙ ኣለዎም፣ እንዳፈለኻ ስለ ትገብሮም ክዓብዩ ኣለዎም ማለት እዩ። ኣብ ከምኡ ግን እቲ ስትሬን ተገዚእካዮ እቲ ዝበለጸ ማለት እዩ። ሕጂ እቲ ስትሬን ተምፂኻዮ ግን ኣብዚኣ ኣብ ውሽጢ 40 መዓልትስ ነዚ ብምሉእ ድኸውን ሃቸሪ ተብዝሕ ተፋረ ትኽእል ኢኻ ማለት እዩ። በዓልቲ ዓበይቲ ኽራናት ዓበይቲ ታባ ትሽዓተ ብሄራት ተባዕ ህዝባ። ዙራሞ ሃገርካ ጠምት ተዓዘባ ሃብታም ብተፈጥሮ ዓዲ ወሓይ። እዚኣ ኸዓ እታ ሜይን ላቦራቶሪና እያ። ኩሉ ብጀካ ኣብቲኣ ድካየድ ንጥፈታት ኣብዚ ነካይዶ ማለት እዩ። እቲ ኣይዞሌሽን ዝበሃል ዋላ እቲ ናይ ስትሬን ምልላይ እንቃቑሖ እውን እንዳቆፀርካ ኢኻ ክስታይ ትገብሮ። ኣብዚ ኩሉ እቲ መስርሕ ኣብዚ ነካይዶ ማለት እዩ። እዚኣ ስኬል ናይ ሚዛን እያ፣ ናይ ማይክሮግራም ትጠቕመልካ ማለት እዩ። ዝኾነ ኬሚካል ሕጂ ንኣብነት ከምቲ ዝበልኩኻ ነቶም ስትሬንስ እንድሕር ካብ ባሕሪ ኣምፂኻዮም መግቢ ክትቅርበሎም ኢኻ። እቲ መግቢ ኸዓ እንታይ ኬሚካልስ እዩ። ሕጂ ነቲ ኬሚካል መምዘኒ ዝተፈላለየ ስራሓት ከዓ ንጥቀመላ ንኽእል ማለት እዩ። ሕጂ እቲ ናይ ፀሃያይ ባሕሪ ክልተ ዓይነት ናይ መፋረይ ናይ መባዝሒ ሜተድ እንደሎ። እቲ ቀዳማይ እቲ ጫፍ ቆፅሉ ኣምፂኻ ትቆርፆ ምሽ ትዓቢ እሳ፣ ሽዑ ንዓኻ ትቆርፃ ትዓቢ። ከምኡ እንዳገበርካ ድኸይድ ኣሎ። እቲ ካልኣይ ከዓ እቲ ናቶም እንቃቑሖ ናይቶም ፀሃያይ ባሕሪ ንብሎም ዘለና ናቱ ትእክቦ ማለት እዩ። ሕጂ ኣብዚኣ ብስሞል ስኬል ፈቲና ኣለና እታ ናይ እንቃቑሖ። ኣብዚ ሕጂ እቶም ዘርኢ ናይቶም ፀሃያይ ባሕሪ ኣለዉ ማለት እዩ። ሕጂ ድሕሪ ዝተወሰነ መዓልታት ክዓብዩልና እዮም። ሽዑ ካብዚ ውፂና ናብ ባሕሪ ንሰዶም ማለት እዩ። እዚኣ ሕጂ ብስሞል ስኬል ንፍትና ዘለና እያ ማለት እዩ። ሕጂ ከምዚ መፈተኒና ከዓ እቲ ስፖኒንግ ሲዝን ወይ ከዓ እቲ እሶም ዝፋረይሉ ግዜ ስለ ደይበፅሐ ደሎ እዩ ማለት እዩ። ካብ ወርሒ 2 ፍርቂ ገለ እዮም ዝጅምሩ ልክዕ ክስታዮም ማለት እዩ። ሕጂ ንሕና ብስሞል ስኬል ሓንቲ ሲዊድ ማለት እዩ፣ ሓንቲ እታ ፕላንት ሲዊድ ኣብኣስ ኣማኢት ዝርከቡ ዘርኢ ክስታይ ጌርና ኣለና ማለት እዩ። ኣኪብና ኣለና ኣብዚኣ ማለት እዩ። እዚ ፃዕዳ ትዋይን እንዲ ዝበሃል። ሕጂ ዝኾነ ነቶም ዘርኢስ እቶም ዘርኢ ካብታ ሲዊድ ምስ ወፁ ንታሕቲ እዮም ክስታይ ዝኾኑ ይወድቁ። ሕጂ ኣብዚ ምስ ወደቑ ኣብኡ ኣታች ይገብሩ ማለት እዩ። ኣብኡስ ሱሮም ይሰዱ። ሽዑ ኣብዚ ሱሮም ሰዲዶም ሒዞም ኣለዉ ማለት እዩ። እዚኣ ኮሌክተር እያ ትበሃል። ከምኡ ጌርካ እውን እዚኣ ሕጂ ብስሞል ስኬል እያ እምበር ኣብቲ ባስካታት ዝረኣናያ ዓባይ ከምዚኣ ሰሪሕና ኢና ከነእቱ ማለት እዩ። ሽዑ ከምኡ ጌርና ኣሽሓት ሲዊድ ነፍሪ ማለት እዩ። ክንደይ ቀረብ ማለት ክንደይ ህዝቢ ኣብ ስራሕ ይሳተፍ በዚ ትገብርዎ ዘለኹም? ዓመት ሙሉእ እንድሕር ተዳልውሎም ኣለኹምስ ዓቕሚ ሰብ እዋ፣ ሕጂ ንሕጂ ልእኩብልና ኣከባቢ ኣለዉ። ኣብ ሕርጊጎ ኣለዉ፣ እምበረሚ፣ ሳብ ሓሊባይ ዝበፅሕ ላይን ደሎ ሲ ኣብኡ ዘለዉ ህዝቢ ዝሰርሑ እዮም ምሳና ማለት እዩ። ድሕሪ ከምዚ ጌርና ንቅርበሎም ክኢልና ኸ ካብ ዓመት ሙሉእ ሲ ብዘይ ፀገም ምሳና ክሰርሑ ይኽእሉ እዮም ማለት እዩ። ሕጂ እቲ ካልኣይ ዝበልኩም ፕሮሰስ ከዓ ነቲ ተኽልስ ቆንጢስካ ካብ ጫፉ እቲ ተኽሎ ምሽ ይዓብየልካ ማለት እዩ። እሰን ከዓ ኣብቲ ባሕሪ ክንርእየን ኢና። ሕጂ እኮ ባሕሪ መሊኣ እንድያ ደላ ካብ ርሑቕ ክንርእየን ኢና። ከምኡ ዝተፈላለዩ ስፒሽስ ፈቲና ኣለና ኣብኡ ማለት እዩ። መጀመርታ እታ ሓንቲ ሕቶይ እንታይ እያ? እቲ ዘሐጉስ መናእሰያት ኢኹም። መናእሰያት ኮይንኩም ከዓ ሓደ እቲ ክሓተካ ትደሊ እንታይ እቲ ናታትኩም ድሕረ ባይታ ብናይ ታሽሙ ብትምህርቲ ማለት እዩ። እቲ ካልኣይ ነገር ከዓ ሲ ትርእይዎ ዕግበት ከመይ እዩ? ማለት ኣብ ስራሕ እዚ ሲ እንታይ ዓይነት ዕግበት ትረኽብሉ? ሳልሳይ ነገር ከዓ እንታይ እዩ? ከም እንታይ እቲ ዕላማ? ትርእየና ኣለኻ፣ እተን ታሽሙ ፕሮሰስ ኢና ርኢና፣ እቲ ቴክኒካል ታሽሙ እቲ ፕሮሲጀር ኢና ንርኢ ዘለና ምሽ? ግን ሲ ብዓብዩ እቲ ዕላማ እንታይ እዩ? ድሕሪኡ ከዓ ንመንእሰያት ከዓ ከምዚ ከማኻትኩም ሲ እንታይ ዓይነት ኣብ ደገ ደሎ ድዩ ዋላ ኣብዚ ደሎ ሲ እንታይ ዓይነት ምኽሪ ትህብ እዩ? ሕጂ መጀመርታ ቶማስ ይበሃል፣ ቶማስ ብርሃነ ካብ ሚኒስትሪ ሃብቲ ባሕሪ ኣብዛ ትካል ዓብሪ ዝሰርሕ ማለት እዩ። ድሕረ ባይታይ ከዓ ማሪን ባዮቴክኖሎጂ እየ ወዲአ፣ 4 ዓመት ኣብዚ ማሪን ኮሌጅ ማለት እዩ። ሕጂ እቲ ዕግበት ድበልካዮ ከምዚ ትርእየሉ ስራሕ ስለ ዝኾነ ሲ የዕግበካ እዩ። እቲ ውፅኢት ትርእየሉ፣ ኤጌን ከዓ እቲ ዕቤት ትርእየሉ ስራሕ ስለ ዝኾነስ ብጣዕሚ ዕግበት ዘለዎ ስራሕ እዩ። ኤጌን ከዓ እቲ ክትበፅሖ ትደሊ ነገር ከዓ ብንፁር ስለ ትርእዮ ሲ ከምዚ ደስ ብለካ ማለት እዩ። ዕግበት ዘለዎ ስራሕ እዩ። እወ፣ ሽመይ ዮሃንስ ኣፈወርቂ ይበሃል። ካብ ዓዲ እንግሊዝ እየ መፅየ። ነዚ ክቡር በዓል ፈንቅል ንምብዓል ሃንቀውታ ነይርኒ። ብፍላይ ካብ ዓሚ ዝነበረ ናይ ሙሉእ ህዝቢ ኤርትራ ተሳትፎ፣ ብፍላይ ኣብ ዲያስፖራ ፅቡቕ ዝኾነ ኢሜጅ፣ ፅቡቕ ዝኾነ መልእኽቲ ስለ ዘመሓላለፈ፣ እቲ ህዝቢ እውን ኣብ ናይ ባሕሪ ትርጉም ዝተረድኦ ይመስል። ስለዚ እቲ ህዝቢ ለንዘበን ብሃንቀውታ ክፅበያ ፀኒሐ ነዛ በዓል እዚኣ ክሳተፋ። ኣይ ኖ፣ እንታይ እዩ፣ ብፍላይ ንጉዳይ ባሕርና ዝምልከት ብዙሕ ነገር እንድዩ ዝግበር ዘሎ። ትርጉም ናይ ቀይሕ ባሕሪ ዳርጋ ማለት ሲ ህዝቢ ኤርትራ ኣይፈልጥን እዩ ማለት ዘይኮነሲ፣ እቲ ዘይፈልጥ ዝነበረስ ፈሊጡ ክብል ይኽእል። ከተማ ባጽዕ ከኣኒ ህይወት ለቢሳ፣ ኣዶኖ ምንቅስቃስ ናይ ትማሊ ምሸትን ናይ ብቐት ትማሊ ምሸትን ከም ዝረኣኽዎ ደስ ዝብል ናይ ህዝቢ ተሳትፎ ካብ ሙሉእ ዓለምን ካብ ሙሉእ ሃገርን እዩ ነይሩ እሞ፣ መግለጺ የብለይን። ሓጎሰይ መግለጺ የብሉን። እዚ ክቡር በዓል እዚ ዓመት ዓመት ክንሳተፎ፣ ትርጉም ናይቲ መስዋእቲ ክርዳኣና። ስለዚ ብሓፈሽኡ ኣነ መጀመርያ ኣካል ናይዚ በዓል እዚ ተሳታፋይ ምዃነይ የሐጉሰኒ። ነዚ ዘይተሳተፈ ተሎ ከዓ ንክሳተፍ ይዕድም። መጀመርያ ሽመይ ተኽለ ገብረመድህን ይበሃል። ኣባል ሓይሊ ባሕሪ፣ ጋንታይ ጋንታ ሽዑላ። ሽዑላ። በዚ መፂኦ ዘለኹ ከዓኒ ናይ ምሕንባስ ሓይሊ ባሕሪ ኣብዚ ሰዓት እዚ ሕጂ ንዕዘቦ ንሪኦን ዘለና ናይ ቢች ቦል ገምገም ባሕሪ ቮሊቦል ምፅዋት እዩ። ትማሊ ናይ ምሕንባስ ባሕሪ ነይርና። ኣብዚ ዝነበረ ትማሊ ናይ ፀወታ ከዓኒ ኣብ መንጎ 11 ጋንታታት ዝነበራ ንሕና ሳልሰይቲ ኮይና ተዓዊትና ወፂና። በዚ መዓልቲ እዚ ከዓ ኣብ ዘለና ሕጂ እቲ ዘገርም፣ ካብዚ ዝሓለፈ ዓመታት ብፍሉይ ናይ ደገን ፍሉይ ካብ ከበሳን ዝመፀ ህዝቢ ኣብዚ ከም እትሪእዎ ኣለኹም ተዓዛባይን ትማል ብፍሉይ ከዓ ኣብ ውሽጢ ባጽዕ ዝነበረን ኣዕለቕሊቑ መዕለፍ ዝሰኣናሉ በዓል ስጋለት ቀጣን ፍሉይ ድሙቕ ገይርዎ ዝወዓለ እዚ እዩ። ነቲ ናይ መሐንበሲና ዓብዪ ድምቀት ዝፈጠረሉ ከዓ ከቢቡ ነዚ ፀወታና ክሪኦ ከሎ ከዓ ዓብዪ ባህታ ንተፃወትና ከዓ ፈጢርልና። ንፀወታና እዚ ከዓኒ ኣብ ውሽጥን ኣብ ደገን ዘለዉ ብዝያዳ ከዓ ዓቲቦም ንክጥምቶን ኣድህቦ ንክገብርሉ ከዓኒ ንዕድም። ንሙሉእ ህዝቢ ኤርትራን ፕረዚደንት ኢሳያስ ኣፈወርቅን ንኣብ ደገ ዘለዉ ብፍሉይ ተገዳስነት ኤርትራውያን ዘለዎምን ንፀወታ እዚ ዓብዪ ኣድህቦ ጠሚቶም ንኽርእይዎን ክከታተሉናን እዕድም። ሰላም ዮሃና ንዓመታ ንዚ ሓድሽ ዓመት ብፍሉይ ዝበለ ክመፁና እንደገና እንኳዕ ደሓን መጻኹም። ሽመይ የሕደጎ ተወልደ ይበሃል ማለት እዩ። ሕጂ ቶማስ ክገልጸልኩም ጸኒሐ ሳይንቲፊካሊ። ሕጂ ቶማስ ኣብዚኣ ዓብዱር ስሪ ትብል፣ ምናልባት ኣብዚኦም እናሃለዉ ርኢኹማ ትኾኑ ኢኹም። ሃሽታግ ስሪ ዘላ እዚኣ ሳልሰይቲ ትካል ናይ ዓብዱር ኮይና ኣላ ማለት እዩ። ብመጀመርታ እቲ ዓብዱር ክንብል ከለና ሓደ ታሪኻዊ ቦታ ንኡስ ዞባ ገልዓሎ ዘሎ ቦታ እዩ። ቅድሚ 125,000 ዓመት ደቂ ሰብ ኮስታል ሪሶርስ ኤክስፕሎይት ክገብርሉ ዝጀመሩ እዩ ማለት እዩ። ስለዚ ሽም ደሊና ናብ ቤት መዘከር ምስ ከድና፣ ቤት መዘከር ከዓ ዓብዱር ስም ምስቲ ናትኩም ሪሶርስ ኤክስፕሎይቴሽን ብፍላይ ከዓ ማሪን ሪሶርስ ስለ ዝኾነ ከዓ ዩቲላይዜሽን ስለ ትገብሩ ዘለኹም ምሳኹም ትተኣሳሰር እያ ኢሎም። ስለዚ ዓብዱር ኢልናያ ማለት እዩ። እታ ሎጎ ኣብዚኣ ትርእይዋ ኣለኹም። እዚኣ እታ ግሪን እያ፣ እታ ምስ ኣግሪካልቸር ምትእስሳር ዘለና እዩ። ስለዚ እታ ቀዳመይቲ ዓብዱር ፈርቲላይዘር እያ ፕሮዲስ ትገብር ኣብ ግራር ዘላ ማለት እዩ። እሳ ፈርቲላይዘር ፕሮዲስ ትገብሮ ከዓ ካብ ሲዊድ ወይ ከዓ እዚ ጸሃያ ባሕሪ ንብሎ ዘለና ተደመሮ ዓሳ ዝተባላሸወ ዌስት ማለት እዩ። ድሕሪኡ እታ ዓብዱር ቱ ትብል ኣላ። እሳ ምናልባት ናይ 10 ደቂቕ ገለ ግዜ ተለኩም፣ ድኳን ኣላ ቀንዲ። እሳ ኣብቲ ፕሮዳክት ናትና ሳሙና ኣሎ፣ ሲዊድ ሶፕ ናቹራሊ ጽቡቕ እዩ። ዋላ ብፍላይ ከዓ እዞም ናይ ደገ ዘለዎ ከዓ ጽቡቕ ተኣሽሙ ፊድባክ ተረኺብዎ ክትርእይዋ ትኽእሉ ኢኹም ንእግረ መንገድኹም ኣብዚ ቀረባ እያ ማለት እዩ። ካልእ በረኪና እውን ንሰርሕ ኣብኣ ማለት እዩ። በረኪና ከዓ ካብ ጨው ኤሌክትሮሊስ ተጠቂምና ንሰርሕ። ሽዑ ዓብዱር ስሪ እዚኣ ትመጽእ ማለት እዩ። ስለዚ ከምዚ ትርእይዎ ዘለኹም መንእሰይ ማለት እዩ። ካልኦት መንእሰያት ከዓ ኣብተን ክልተ ከዓ ማኔጅ ይገብርወን። ስለዚ ቶማስ ኣብዚኣ ማናጀር ናታ እዩ ዘሎ ማለት እዩ። ጀነራል እቲ ዕላማ ክንብል ተኮይንና ከዓ ከምዚ ክገልጸልኩም ዝጸንሐ ኮይኑ፣ እቶም ኮስታል ሪሶርስ ከባቢ 500 ዝኾኑ ሰብ ኣብቲ ኮስታል ኮሚኒቲስ ኮይኖም ጸሃያ ባሕሪ ይእክቡ እዮም። ሕጂ ብቲ ሜን ናትና ስራሕ እንጥቀመሉ ሲዊድ ብብዝሒ ስለ ነህልኽ ካብ ወርሒ 11 ክሳብ ወርሒ 4 ዝኸውን ንሶም ኮስታል ሪሶርስ ዘሎ እቲ ሲዊድ ኣኪቦም ንሕና ንገዝኣሎም ማለት እዩ። ሕጂ ካብ ሓሙሽተ ዓድታት ዝኸውን ኣክቲቭሊ ኢንጌጅ ንገብሮም ነዞም ሰብ ጽቡቕ፣ ብፍላይ ከዓ ደቂ ኣንስትዮ እየን ከባቢ 500 ዘለዋ፣ ጽቡቕ ናይ ስራሕ ዕድል ይፈጥረለን ማለት እዩ። ሕጂ ኣብኡ ግን ካብኡ ንደሓር የለን ስራሕ ማለት እዩ። ፐርከ ሲዝናል እዩ፣ ሲዊድ ተገፊዑ ዝመጽእ ሲዝናል እዩ። ስለዚ እዚ ኣይድያ መጽያ ማለት እዩ። ሲዊድ ከነፍሪ ኣለና። እቲ ዘርኢ ከምዚ ከርእየኩም ጸኒሐ፣ እታ ትዋይን እታ ገመድ እያ። ሽዑ ኣብዚ ሕጂ እዚ ዕንጨይቲ ተተኺሉ ዘሎ እቲ ትራያል ማለት እዩ። ኣብኡ ተተኺሉ ይዝርጋሕ። ጽቡቕ ዕቤቱ ርኢኻ ከዓ ኣይናይ ስፒሽስ ጽቡቕ ዓቢ ኢልካ ከዓ ናብቲ ኮሚኒቲ ትዝርግሖ ማለት እዩ። ሕጂ ንስኹም ኣጋጣሚ መጀመርታ ኣጋይሽ ናይዛ ቦታ ኢኹም ማለት እዩ። ከም ትርእይዎ ዘለኹም ኣብ ኮንስትራክሽን ኣብ ምሕዳስ ኢና ዘለና ማለት እዩ። ድሕሪኡ እቲ ሲዊድ እንድሕር ከፍርዩ ኮይኖም ንሱ ብላዕሊ ፍሎት ስለ ዝገብር ኣብ ታሕቲ ከዓ ደሓን ዝኾነ ኢኮኖሚ ነቶም ተርንኦቨር ክህልዎ ተኮይኑ ምውፋሩ ዘይተረፎ እቲ ኣብ ደንደስ ባሕሪ ዘሎ ከዓ እዞም ሲ ኩኩምበር ዘይንውስኸሎም ኢልና ኣብ በዓል ታንዛንያ ኢንተግሬትድ ማልቲ ትሮፒክ ኣኳካልቸር እዩ ዝበሃል። ፅቡቕ ኤክስፔሪየንስ ኣለዎም። ክልቲኡ ከተብሎ ከለኻ ሓደ እቲ ከም ዝገለፀልኩም ቶማስ እቲ ሲ ኩኩምበር ሲ ክሊነር እዩ ዝበሃል፣ የፅርዮ እዩ ነቲ ባሕሪ፣ ዝኾነ ረስሓት እንዳበልዐ እዩ ዝኸይድ። ስለዚ እቲ ሲዊድ ገሊኡ ቁርፅራፅ ካብኡ ንታሕቲ ክወርድ ከሎ እቲ ሲ ኩኩምበር ከዓ የፅርዮ። ስለዚ ኢንቫይሮንመንታሊ ኒውትራል ኮይንካ ተፍሪ ማለት እዩ። ዝበለፀ ከማን ንሶም እንዳፅረይዎ ከዱ። ኣብ 8 ወርሒ፣ ዓመት፣ ዓመትን ገለን ከዓ ከም ዕብየቱ ሪኦም ከዓ ሃርቨስት ገይሮም ክሸጡልና ክእሉ እዮም። እቶም ኮሚኒቲ ነቲ ንሕና ዝሃብናዮም ዘርኢ ተመሊሶም ክሸጡልና ክእሉ እዮም። ስለዚ ኣብኡ ከዓ ኣትሊስት ኣብ ዓድና ሲ ብውሕዱስ ኮርፖሬሽን ዓሳ ክገዝኦ እንከሎ ነቲ ሲ ኩኩምበር ከባቢ ሽሕን ገለን ናቕፋ ንኪሎ እዩ ዝገዝኦ ማለት እዩ። እንድሕር ፕሮሰስ ኮይኑ ፋርዘር ማዕቢሉ ከዓ ሆፕፉሊ ብጣዕሚ ዓብዱር 4 5 ንሪኦ ማለት እዩ። ከዓ ፕሮሰስ ኮይኑ እንድሕር ከይዱ ኣብዚ ፋር ኢስት ኤስያ ዘሎ ማርኬትስ በዓል ሲንጋፖር፣ በዓል ቬትናም፣ በዓል ሆንግ ኮንግ ዘሎ ከዓ ንኪሎ ካብ 600 ክሳብ 800 ዶላር ዝበፅሕ እዩ እቲ ሲ ኩኩምበር ማለት እዩ። ብዙሕ ጥቕሚ ስለ ዘለዎ። ሕጂ ጀነራል እቲ ዕላማ ዝመስል ማለት እዩ። ዝኾነ ሕቶ ተለኩም ከዓ ዩ ኣር ዌልካም። ብጣዕሚ ፅቡቅ መግለፂ። እዚ ናይ ባሕርና ክንደይ ስፍሓት ኣለዎ ክወዳደር ምስ ዓለም እንድሕር ኮይኑ ኸ ንሕና እቲ ጉድለታት ተትነግሩና ፅቡቅ ነይሩ። መንእሰያትና ናይ ብሓቂ ኣብዚ ብፍላይ ኣብዚ ናይ ባሕሪ ሰፊሕ ዕድል ስለ ዘሎ እንታይ እዩ እቲ ሕፅረታት ዘሎ ንሕና ክንገብሮ ንኽእል። ተንኪዩ። ሞር ኦር ለስ ናብ ርእይቶ ዓይነት እንዳ ሕጂ ኣብቲ ባሕሪ እዚ ቀይሕ ባሕሪ ቮልካኒክ ባሕሪ እንዲ ሕጂ ሕፅረታት ኣይኮነን፣ ሪሶርስ እዩ ዘለዎ። ቮልካኒክ ክበሃል ከሎ ከዓ ንኣብነት ጨው ኣብ ዝኾነ ቦታ ርኢኻዮ ናብዚ ናይ ቀይሕ ባሕሪ ዘሎ ጨውን ነንበይኑ እዩ ማለት እዩ። ብመቕረቱ ድዩ ብገለ ደሴም ከዓ ኩሉ ኣብቲ ቴስት ናይቲ ዓሳ ድዩ ናይ ገለ ድዩ ከዓ ዝተፈለየ ባዕልኹም ኤክስፔሪንስ ጌርኩሞ ትኾኑ ኣብዚ ዓሳ መፂኦም ክትበልዑ እንከለኹም ኣብ ካልእን ማለት እዩ። ሕጂ ሕፅረታት ኣይኮነን ጀነራሊ ማለት እዩ። ስለዚ ወፍሪ ግበር ኣሎ። ንኣብነት እዚኦም ኣባላት ትሪኦም ዘለኺ ኣባል 34 ዙርያ እዮም፣ ንሱ ንባዕሉ 29 እዩ፣ ኣነ 23 ዙርያ እየ። ሕጂ ኦሬዲስ ኣብቲ ወፍሪ ኣሎ እቲ መንግስቲ ይሰርሕ ኣሎ ከዓ ማለት እዩ። እዚ ባዕሉ ኢኒሻቲቭ ብስሞል ስኬል ዝተበገሰ እዩ። ድኾነት ስቶሪስ ገለ ዓብዱር ኢንተርፕራይዝ እያ ትብል እታ ናትና ዌብሳይት። ኣብኡ ሕጂ ኢና እናበግሳ ዘለና፣ ፊድ እንዳገበርና ኢና ከይድና። ኣብኡ ፎሎ እንዳገበርኩም ከዓ ዝኾነ ርእይቶታት ከዓ ከተብሉና ትኽእሉ ኢኹም ማለት እዩ። ብጣዕሚ ፅቡቅ። ፍልፍል ሰለሙና ሳቡር ርእሲ ዓዲ ጎላጉል ናይ ዊና ብሕርሻ ዝነብር ሓረስታይ ህዝብና ብፍርያት ምቁር ለምለም መሬትና። ሰንሒት ማእከላይ ኣየር ምችእቲ ክትነብራ ጀርዲን ዒላ በርዒድ መቀላሶ ኦርቶላ ውቅብቲ ኸረና ባርካ ትሰግረላ መጻብብ ገንፈሎም ጸላኢና ዝተዋሕጠላ። ንጠምት ንደቡብ ጎቦ እምባሴራ ለምለም ዓሚቕ መሬት ጎላጉል ናይ ዓላ። ናይ መጀመርታ እንቋዕ ደሓን መጻኹም። ራይ እዛ ትካልና ትካል ዓብዱር ትበሃል። ፍርያታ ከዓ ፈሳሲ ድኹዒ፣ ባህርያዊ ድኹዒ እዩ። እቲ ፈሳሲ ድኹዒ ክልተ ዓይነት ኣሎ። ብናይ ዓሳ ኣሎ፣ ብናይ ቆጽሊ ባሕሪ ኣሎ። ሳምና ከዓ ከምኡ ጎኒ ጎኒ ከዓ ነፍሪ ብናይ ቆጽሊ ባሕሪ። ዝመስል ፍርያትና ከምዚ ትሪእዎ ዘለኹም ከዓ እዚኣ ናይ መሸጣ ቦታ እያ፣ ዓብድርቶ ትበሃል። ሕጂ ሳምና ካብ ፎሮፎር፣ ናይ ፈፀጋ፣ ብፍላይ እዘን ደቂ ኣንስትዮ ቀንዲ ሜክኣፕ ደበላ፣ ልዕሊ ኩሉ ከዓ እዚ ኣብ ገፅና ዘሎ ዋህያታት ታሽሙና ከም ድበራበር እዩ ድገብሮ። እቲ ቆፅሊ ባሕሪ ማለት እዩ። እሱ እዩ እቲ ትሕዝትኡ። ዝኾነ ይኹን ኬሚካል የብሉን። ዝያዳ ግን ናይ ምልስላስ ቆርበት ኣለዎ። እቲ ትሪኦ ሕጂ ካብ ቆርበት ናብ ቆርበት ከዓ ስለ ዝፈላለ ሰብ ነናቱ እዩ። ከምዚ ጠቒምና፣ ከምዚ ቢልና እዩ ድብል። እዚኣ ሕጂ ብናይ ዓሳ ፈሳሲ ድኹዒ እያ። ብዓሳ ተመስርሐት እያ። እዚኣ ከዓ ናይ ቆፅሊ ባሕሪ እያ። ክልተ ዓይነት እየን ማለት እዩ። በረኪና ከዓ ነፍሪ ኢና። እዚኣ ብናይ ዓሳ ፈሳሲ ድኹዒ እያ። እዚኣ ናይ ዓሳ እያ፣ እዚኣ ከዓ ናይ ቆፅሊ ባሕሪ እያ። ዋን ቱ ስሪ ኣለዋና ንብል ነርና ምሽ ዓንተወይ ኣብቲ። እዚኣቶ ሕጂ ሳምና ብድሕሪት ናይ ሳምና ፕሮዳክሽን ኣለዋ። ስለዚ ናይ ሳምና ናይ በረኪናን። ሕጂ እዚኣ ዓብዱር 2 ዲተርጀንትስ ኤንድ ኮስሜቲክስ እያ። ካብ ሲዊድ ዋላ ካብቶም ሲኩክምበር ክንሪኦም ጸናሕና ብዙሕ ፕሮዳክትስ ኣሎ ናይ ኮስሜቲክስ ክስራሕ ዝኽእል ማለት እዩ። ካብ ፌስ ማስክ ድዩ ኮልጌት ድዩ ገለ ብዙሕ ነገራት ኣሎ። ሻምፖ ንባዕሉ ክስራሕ ይኽእል እዩ። ስለዚ እታ ተበጊሳ ዘላ ኣብዚኣ እታ ኮስሜቲክስ ኤንድ ዲተርጀንትስ ኢልናያ ዘለና እዛ ዓብዱር 2 ሕጂ ብሳምናን ብበረኪናን ትሰርሕ ኣላ ኣብዚ። እቲ ሳምና ሲዊድ ሶፕ እዩ። ብዙሕ ክትሰርሕ ትኽእል ኢኻ ዓይነት ሳምና። ሞር ግን ኣብዚ ጸቒጥና ንምንታይ እዚ ናቹራል ሳምና እዩ። እታ ሲዊድ ብዙሕ ጥቕሚ ኣለዎ ናይ ስኪን ታሽሙ ማለት እዩ። ስለዚ እዚኣ እታ በዚአን ጀሚራ ኣላ ማለት እዩ። እቲኣ ዓብዱር ዝበልናያ ኣብ ግራር ዘላ ቅድሚ ሕጂ እውን ሓንቲ ፕሮግራም ሰሪሕናላ ዝነበርና ግን ፈርትላይዘር እያ ትሰርሕ። ስለዚ እዚአን ክልቲአን ፈርትላይዘር፣ ሲዊድ ፈርትላይዘር እቲ ናይ ጸሃያይ ባሕሪ ዝበልናዮ፣ ናይ ዓሳ ከዓ ፊሽ ፈርትላይዘር ዝበልናዮ። እቲ ፊሽ ፈርትላይዘር ካብ ተረፍ መረፍ ሰብ ዘይበልዖ ዓጽሚ ይኹን ርእሲ ይኹን ቆርበት ይኹን ተመስሪሑ ፈርመንቴሽን ፕሮሰስ ናቱ ካይዱ ዝስራሕ እዩ። እቲ ሲዊድ ከዓ ከምቲ ዝበልናዮ ከምኡ ፕሮሰስ ኮይኑ ዝኸይድ እዩ ማለት እዩ። ስለዚ እቲ ፕሮዳክትስ ናይዚኣ ዓብዱር 2ን ናይ ዓብዱር 1ን ዘሎ ክልቲኡ ኣብዚ ዝሽየጥ መሸጢ ማእከል ኣሎ። ካልእ በዚ ኣሎ ላኻ ገለ ፕሮዳክትስ ናይ ላኻ። እዚ ከዓ ኣብ ሕርጊጎ ኮሚኒቲ ኣለዋና። እተን ካብቶም ኮሚኒቲ ሓንቲ ማሕበር ኣላትና። እታ ሓንቲ ማሕበር ሲዊድ ትእኪባ፣ እታ ሓንቲ ማሕበር ከዓ ከምዚ ታሽሙ ናይ ላኻ ስራሕት እያ ትሰርሕ። ሕጂ ኣብ ምብጋስ እዮም ዘለዋ እቲ ፕሮዳክተን። ንሕና ግን ሕርጊጎ ፕሮዳክትስ ኢልና ኣብዚ መተባብዒ ኮነና ንሸጠለን ማለት እዩ። ቀስ እንዳበልና ትምህርቲ እንዳምሃርና ከዓ ናብቲ ኦርጋኒክ ክኸይድ ስለ ዘለዎ እቲ ዝኾነ ነገር ሳንጣ ድዩ ወዲ ሳንጣ ፕላስቲክ እንዳትረፍና ክንከይድ ከዓ ንእሽተይ ተበግሶ ወሲድና ኣለና ማለት እዩ። ስለዚ እዚኣ መሸጢ እያ ማለት እዩ ዘላ ኣብዚ። ብድሕሪት ግን ሳምና ነፍሪ ኢና ኣብዚ። ምናልባት እዚ ፕሮዳክት እዚ ኣብዚ ዘሎ ቀረብ እኹል ኣለና ድዩ ንሃገር ሙሉእ ክኸውን ዝኽእል? ኣበይ ኢኹም በፂሕኩም ዘለኹም? ክሳብ ክንዲ ምንታይ እያ ተፍሪ ዘላ እታ ትካል ናይዚ ዓብዱሪ ማለት እዩ? ፅቡቅ። ተወሳኺ ምዛት ሕቶ ዝተሓተሲ ብጀካ እዚ ናይ መሸጢ ቦታ ሲ ካልእ ጨንፈር ኣለኩም ዶ? ምክንያቱ እዚ ብዓይኒ ሳሙና ሲ ናይ ጥዕና ሳሙና እሞ ከዓ ከምዚ ሲ ብዙሕ ሰብ እዩ ዝደልዮ። እቲ ብኸመይ ተጋውሕዎ ኣለኹም? እቲ ምስ ሰብ ተላልይዎ ኣለኹም? እዚአን ክልተ ሕቶ። እታ ፕሮዳክሽን መጀመርታ ክንምልሳ፣ እታ ናይ ፈርትላይዘር ዘሎ ኣብዚ ሕጂ እዋን ኣብ 70,000 ሊትሮ ኣብ ወርሒ ነፍሪ ማለት እዩ። ሕጂ እቲ ዝድለ ንኣብነት ነተን ሆርቲካልቸራል ኤርያስ ዘለዋ ኣብ ዓድና 33,000 ሄክታር እዩ ዘለና። ንዑ ሳፕላይ ክትገብር ኣብ ወርሒ 600,000 ሊትሮ ከተፍሪ ኣለካ ማለት እዩ። ስለዚ ሂጅ ጋብ ኣሎ። ግን እዚ ሰብ እንዳለመዶ ከይድ ንግዜኡ እኹል ዓይነት ኣሎ። ናይ 2 ሄክታር ዝኸውን መሬት ሳርቬይ ተኮይኑ ገለ ተዋሂብና ኣሎ ንኤክስፓንሽን ናይዛ ትካል ማለት እዩ። ኣብዛ ናይ መሸጢ ማእከል ግን እቲ ፕሮዳክትና ብክልተ መንገዲ እዩ ዝኸይድ። ናይ ፈርትላይዘር ተኮይኑ ሚኒስትሪ ሕርሻ ኣሎ፣ ክሳብ ንኡስ ዞባ ጨንፈር ናቱ ኣለዎ። ስለዚ ሚኒስትሪ ሕርሻ ኮንትራክተር ኮይኑ ካባና ገዝእ፣ ዳሕራይ ዲስትሪቢዩት ገብሮ ናብ ሓረስቶት ማለት እዩ ብፌር ፕራይስ። ኣብቲ ናይ ሳሙና ተኮይኑ ግን ሕጂ እዚኣ ሴሊንግ ፕራይስ ናይዛ ሳሙና ናትና 25 ናቕፋ እያ። ኣብ ኣስመራ ከዓ ኣብ ከባቢ ሽዱሽተ ዝኾና ድኳናት ኣለዋ፣ ዘ ሴም ፕራይስ ማለት 25 ናቕፋ ንሸጠ። እተን ድኳናት ናይ ፕራይቬት እየን፣ ንሕና ግን ኣጉዲልና እቲ ዋጋ ክውስኽ ስለ ዘይብሉ ኣጉዲልና ሂብና ብ25 ናቕፋ ሸጣ ማለት እዩ። ሕጂ ሲዊድ ሶፕ እንድሕር ርኢኹሞ ሲ ካብ 4 ዶላር ንላዕሊ ኣብ ደገ ዝኾነ ነገር ማለት እዩ። ሕጂ እዚኣ 1.6 ዶላር ኣላ ብዋጋኣ ማለት እዩ። ስለዚ ዋላ ብዋጋ እውን ደሓን እዩ። ሕጂ ኣብ ኣስመራ ንኣብነት ኣብቲ ፊት ካቴድራል ንጎኒ ዘሎ ፊት ቤት ማሕተም ፍራንቸስካን ኣሎ፣ ረሓቦት ትበሃል ሱፐርማርኬት፣ ኣብኣ ሕጂ ብብዝሒ ኣሎ። ኣብ በዓል ረሓቦት፣ ረሓቦት ጎኒ ኢግል ትራቨል ኤጀንሲ ዘላ ረሓቦት ትብል ኣላ። ኩሎም ሰራዊት ሓይልታት ምክልኻል ኤርትራ፣ ንመላእ ህዝቢ ኤርትራ፣ ንህዝቢ ባፅዕ ከዓ ብፍላይ ካብዚ ኩሉ ጭንቂ ወፂኡ ኣብዚ ሰላም ዝኾነ ሃዋህው ምህላው እንኳዕ ሓጎሰካ ክብሎ። ሓራይ መጀመርታ ሽመይ ዮሃንስ ፀሃየ ይበሃል። ምስ ስድራ ቤተይ የዕርኹተይ ከዓ በዚ ኣጋጣሚ ከዓ ወሪዶም ኣለዉ። ሃዋሁ ከምዚ ትሪኦ ዘለኻ እዩ። እንታይ እሞ ኩሉ ነገር በቃ ሰላም። እንኳዕ ናብዚ ኣብቅዓና። ኣነ ከዓ በዚ ኣጋጣሚ እዚ ከዓ ንኹሉ ናይ ምክልኻል ሰራዊት ዮሃና ክብል ደሊ። ንፕሬዚደንት ኢሳያስ ኣፈወርቂ ማለት እዩ ከዓ ንዑ ከዓ እንኳዕ ኣብቅዓና ክብሎ ደሊ። ንኹሉ ሰብ ከዓ ብሓፈሻ ማለት እዩ ነዚ በዓል ኣኽቢሩ ድመጸ ኸኣ እንቋዕ ኣብቅዓና፣ ከምዚ ኸኣ ንዓመታ ኸኣ። ኣነ ነባራይ ኣብዚ እየ። እሺ፣ ጽቡቕ። ኣብዚ ናይ ክፍሊ ሕርሻን መሬትን ናይ ዞባ እዚ እየ። ናይ ብሓቂ እምቧእ ከምዚ ክሪኦ ከለኹሲ ኣበይ እምበር ዶ እዚሲ ዓድና እዩ ትብል። እቲ ህዝቢ ናይ ብሓቂ ማለትሲ እቲ ክትዛረቦ ዘይትኽእል ዓብዪ ክስታያት እዩ ዘለዎ። ስምዒት ዝስምዓካ ዋላ ክትገልጾ ከማን የጸግመካ። ምኽንያቱ ብፍላይ መንእሰያት ኩላቶም እንድሕር ኣብዚኣ ርኢናያስ መንእሰያት ባሕሪ እዩ እዚ። ነዚ ባሕሪስ ዳርጋ ሸፊኖሞ ኣለዉ። እዚ ዓይነት ብዝሒ ሰብ ኣብዚ ክሳተፍ ከሎ ገለ ነገር ይስምዓካ። እሱ እዩ ብሓፂር ኣገላልፃ ክገልፆ ዝኽእል። እወ፣ ንኹሎም ናይ ምክልኻል ሓይልታት ዘለዉ፣ ኩሎም ኣብ ግንባር ብፍላይ ዘለዉ፣ ምስዚ ሕጂ በዓል ዝበዓል ዘሎ ናይ ፈንቅል ምስኡ ኣተኣሳሲርካ ዕድመን ጥዕናን ዓወትን ይምነየሎም። ንኹሉ ህዝቢ ኤርትራ ድማ እንኳዕ ደስ በለካ፣ እዚ በዓል እዚ ብጽቡቕ ምዝዛሙ። ብጣዕሚ ደስ ድብል፣ ንመጀመርያ ግዜ ስለ ንካፈሎ ዘለና ከምዚ ሪአ ኣይፈለጥን እየ ክብለካ ክእል እየ። ዳርጋ ከም ናይ ፈስቲቫል ናይ ኤክስፖ ካብኡ ንላዕሊ ኮይኑ ተጸበየ። ብጣዕሚ ደስ ዝብል ምስ ባሕርና፣ ምስቲ ኩሉ መንእሰይ ምስታፉ፣ ዓቢ ምስ ንእሽተይ ክትርእዮ ከለኽሲ ናይ ብሓቂ ደስ ደብል። ንመጀመርያ ግዜ ከዓ ንሳተፍ ዘለና እውን እየ። መን ይመጽእ? ምስ በዓል ቤተይ። ኩሉ ጽቡቕ ኣሎ፣ ብጣዕሚ ደስ ድብል። ዋላ ከተማ ተኸድካ፣ ዋላ ኣብዚ ተመጻኻ፣ በቃ ዋላ ሓንቲ ድወጾ የብሉን። ብጣዕሚ ደስ ዝብል። እንሻላህ ንድመጽእ ዘሎ። ደስ ዝበለኪ ካብዛ ፈንቅል ዝረኣኽዮ? ካብ ፈንቅል ዝረኣኽዎ እቲ ናይ ስፖርት ቮሊቦላት ኣሎ፣ ናይ ጉያ ነይሩ፣ ናይ ደቂ ኣንስትዮ ነይሩ፣ ናይ ደቂ ተባዕትዮ፣ ናይ ስንኩላን ነይሩ። ኩሉ ብምስታፉ ካብ ዓብዪ ክሳብ ንእሽተይ ናይ ብሓቂ ደስ ዝብል እዩ ነይሩ። ናይ ህዝቢ እውን ነይሩ እዩ። ኣነ ሳሙኤል ግደ ስብሓት እበሃል። ካብ ኣስመራ እየ መፅአ። ዓመት ዓመት ንፈንቅል መፅአ። ዝያዳ ካብ ናይ ዓሚ ሕጂ ዝያዳ ዝበለፀ ኩሉ ምድላው ይኹን ገለመታት ዝበለፀ እዩ ናይ ሎሚ ዓመት። ብዙሕ ሰብ ኣሎ። ኩሉ ፕሮግራማት ስሩዕ እዩ። ጽቡቕ ኣሎ ፈንቅል፣ ጽቡቕ፣ ብጣዕሚ ጽቡቕ። መጀመርያ ዮሃና ክብሎም ዝደሊ፣ ነቲ ዋሕስ ሃገር ዝኾነ ሓይልታት ምክልኻል እዩ። ብድሕሪኡ ንመላእ ህዝቢ ኤርትራ ኣብ ደገን ኣብ ውሽጥን እንቋዕ ንመበል 36 በዓል ፈንቅል ኣብጽሓና። ምናልባት ክትምነዮ ክትደልዮ ትኽእል ትኸውን፣ ግን ክትረኽቦ ቀሊል ኣይኮነን። ብደምን ብኽንደይ መንእሰያትን ተኸፊሉ ዝመጸ ባሕሪ ስለ ዝኾነ ዋግኡ ኣዝዩ ክቡር እዩ። ስለዚ ኣሕና በቶም ዝሓለፉ ሰማእታትና ዘምጽዎ ዓወት ዓመት ዓመት ንዕኦም እንዳዘከርና፣ ባሕርና ነስተማቕሮ ምስ ደቅና፣ ምስ ህዝብና ነስተማቕሮ ኣለና። ኣነ ደጊመ እንቋዕ ንመበል 36 መዓልቲ ፈንቅል መዓት ኣብጽሓና። ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ንሓይልታት ምክልኻል። ማታ ናያት። ማታ ምስ መን መጺኻ? ስድራይ። ስድራኻ። ከመይ እሞ ኣሎ? ጽቡቕ። ሓጒስካ ዶ? እዋ። ከመይ ተስተማቕሮ ኣለኻ? ጽቡቕ። እንታይ ኣሎ ደስ ዝበለካ? እቲ ባሕሪ ቁሩብተይ ውዕዩ ካብ ዝነበሮ። እዋ፣ ሕጂ ምጽኣት እያ። ዮሃና ንኹሉ ህዝቢ ኤሪትራ። ኣፈወርቂ መሓራይ ኪዳነ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። ከም ዝኣመሰለ ንዓመታ ከምዚ እዋን ዝርእየና ብጣዕሚ ጽቡቕ፣ ጽቡቕ ሓሊፉ። ናይ 37 ከኣ ከም ዝኾነልና ከኣ ዓቢ ትምኒትና እዩ። ብዝበለጸ ኩሉ እቲ ኣኼባ ኣገባብ ዘለዎ፣ ህዝቢ ኤርትራ ከኣ ኩሉ ትርእዮ ዘለኺ ኣብ ባሕሩ ካብ ደገ ዝመጸ ኣብዚ ዓዲ ዘሎ ኩልኻ ብሓንሳብ ኣብዚ ተኣኪብካ ከኣ ክትሕምብስ ከለኻ ከኣ ብጣዕሚ ደስ ብለኒ። ዮሃነ ንሙሉእ ህዝቢ ኤርትራ፣ ሓይልታት ምክልኻል፣ ኣብ ወጻኢ ዘለዉ ኤርትራውያን፣ ኣብ ውሽጢ ዘለዉ ብጣዕሚ ዮሃና እብሎም። ተኸስተ ተኽለ እበሃል፣ ኣብዚ ኣስመራ እየ ዝቕመጥ፣ ተጋዳላይ እየ ከኣ። ሕጂ ፈንቅል ኩሉ ግዜ ዓመት ዓመት ከምዚ ነብዕሎ፣ ናይ ሎሚ ብፍላይ ከኣ ናይ ሎሚ ቴማ ዘሎ ከኣኒ፣ ቅያ ፈንቅል ንወለዶታት ዝሰጋገረሉ እዩ ዘሎ። እዚ ሃዋህው ከኣ ትርእዮ ኣለኺ፣ ወለዶታት ዝሰጋገር ዘሎ እዩ። ቀይሕ ባሕርና ከዓ ኩሉ ኤርትራዊ ካብ ቆልዓ ወዲ 1 ዓመት 2 ዓመት ክትሪኦ ዘለኽስ ብምልኦም ስጋዕ ወዲ 80 90 ዓመት ኣብዚ ስለ ዘሎ ልክዕ እቲ ቴማ ከዓኒ ነዚ ናይ ሎሚ ዘለና ሃዋህው ምስዚ ከባቢና ናይ ብሓቂ እቲ ህዝቢ ንሪኦ ኣለና ማለት እዩ። ስለዚ ፈንቅል ናይ ብሓቂ ሎሚ ዓመት ናቱ ቴማ እዩ ወሲዱ ዘሎ፣ ዝበለፀ ከዓ ፅቡቅ ከዓ ከይድ ኣሎ ማለት እዩ። ነብሲ ወከፍ ስድራ ብዝመፅእ ዓመት ዓመት ንወላዲ እዩ ማለት ንወላዲ ሓደ መንነቱ፣ ሃገራውነቱ፣ ክብርታት ናይ እቲ ሕብረተሰብ ናይ ግድን ከመሓላልፎ ክኽእል ኣለዎ። እዛ ሃገር እዚኣስ ብኸመይ ከም ዝመፀት እዚ ወለዶ እዚ ተዘይፈሊጡ ንቐፃሊ ናይ ምዕቃብ ተራ ናይዚ ወለዶ እዚ እዩ። ሕጂ ናይዚ ወለዶ ስለ ዝኾነ እዩ ከማ ናቱ ቴማ ብፍላይ ናይ ፈንቅል ተዋሂቡ ዘሎ። ፈንቅል እቲ መጀመርያ በሪ ንናፅነት ዝኸፈተት እያ። ብዙሕ መስዋእቲ ተኸፍለሉ እዩ። ርኢናዮ ከዓ ኢና ሕጂ ኣብዚ ውሽጢ ባፅዕ ዘሎ ኩሉ እቲ ፅሑፋት ተፃሒፉ ዘሎ ኣብ ታቤላታት ኣሎ። ነብሲ ወከፍ ንውሉዱ ሒዙ እቲ ታሪክ ከርእዮ ከም ዘሎ ኣብዚ ክመፅእ ከሎ ከዓ መምፅኢ ምክንያት ከዓ ክነገሩ ክኽእል ኣሎ። ኣብ ኤርትራ ሲ ካብ ደቂ ናብ ደቂ ዘይትፍፀም ፍፃሜታት የብላን። ዘይተቐብረ ዓፅሚ የብላን። እዚ ብመን ዝመፅእ እንተኢልና በቶም ዝሓለፉ ኣሕዋትናን ብፆትናን ኣያታትናን እዩ። ሕጂ ከዓ እዚ ባይታ እዚ ከነንፅፎ እንድሕር ኮይና ቀፃልነት ህላውነትና ከብል እንድሕር ኮይኑ ከዓኒ ወለዶታትና ነብሲ ወከፍ ስድራ ቤት ወላዲኡ ከሰጋግረሉ ክኽእል ኣለዎ ዝብል እምነት እዩ ዘለና። ዮሃና ንምሉእ ህዝቢ ኤርትራ፣ ንሓይልታት ምክልኻል ኤርትራ፣ ኣብ ወፃን ኣብ ደገን ኣብ ውሽጥን ዘለዉ ከዓኒ ንኩሎም ዮሃና ንዓመታ ከምዚ እዋን እዚ ብዝበለፀ የርእየና። ከባቢና ከዓ ሰላምን ክሳይን ክኾነልና ከዓ ይምነ። ፊልሞና ባል። ኦኬ፣ ፅቡቅ ነገር እዩ። ቀዳማይ ነገር ብዙሕ ግዜ ናብ ባፅዕ ንመላለስ። ከምዚ ሕጂ ዘሎ ሰብ ርኢና ኣይንፈልጥን። ማራ ኬፍ ኣለዎ እዚ ሕጂ ዘሎ። እንደገና ወላ ውሽጢ ባፅዕ ዕልቕልቕ ኬፍ ዘለዎ ማራ ግን ፅቡቅ ነገር ስቤል ኣለዎ። መጀመርያ ነቲ ዝፈትዎ ሓባ ዓፅሙ ፕረዚደንት ኢሳያስ ኣፈወርቂ ማለት እዩ። ካብኡ ሓሊፈ ንሙሉኣት ቤተሰበይ፣ ወለደይ፣ ንኩሎም ፈተውተይ ዮሃና ርሑስ በዓል ፈንቅል። ኣነ ትዕበ ደበሳይ ጎይትኦም በሃል። ኣብዚ ደበሳይ ሆቴል እዩ ገዛና። ብምኽንያት ፈንቅል ከዓ ክንዛወር መፂና ኣለና። ብጣዕሚ፣ ብጣዕሚ፣ ብጣዕሚ ኩሉ ግዜ ኣብ ነብሲ ወከፍ ዓመት ዘዝበለፀ ናይ ፈንቅልና ዘዝበለፀ ምስ ባሕርና እንዳተዘናጋዕና ምስ ዓሳና እንዳበላዕና ነሕልፎ። ብጣዕሚ ንዓና ሓድሽ ህይወትና፣ ኩሉ ግዜ ሓድሽ ህይወትና ፈንቅል ፈንቅል። መጀመርያ ሙሉእ ኣብ ምክልኻል ዘሎ ህዝቢ ኤርትራ ብጣዕሚ ሰላም ክብሎ ይደሊ። ብምኽንያት ፈንቅል ኣብ ዘለኻዮ ቅሰን ንብሎ። ጽቡቕ፣ ብጣዕሚ ጽቡቕ። በቃ ኣይ ከምቲ ዝጸበናዮን ከማን ክንዲ ህዝብና ስለ ዘሎ በቃ ደስ ኢልዎ። ባሕሩ ሕጸብ ኣሎ ኣብ ዓዱ። ደስ ዝበልና ቅድም ተኣኸብ ናይ ህዝቢ ምስታፍ ንሱ ደስ ብለካ። ትማሊ ዝበዓልና ሕጂ እቲ ክሳይሲ ብጣዕሚ ጽቡቕ እዩ በቃ። ንኹሉ ህዝቢ ኤርትራ ዮሃና ንብሎ፣ ንምክልኻል ከዓኒ ዓድና ዓቂቦምልና ዘለዉ ከዓ ንዖም ከዓኒ ዮሃና ንብሎም በቃ። ሙሉእ ሽመይ ማሕሙድ ዑስማን መሓመድ፣ ተቐማጣይ ባጽዕ። ንዓመታ እንሻላ ከምዚ ኩሉ ግዜ ሲ ክንሳተፎ ደስ ይብለና። ዮሃና ብምሉእ ሓይልታት ምክልኻል ኤርትራ፣ ንፕረዚደንት ኢሳያስ ኣፈወርቂ፣ ብምሉኦም ምሳይ ዝሰርሑ ኢሚግሬሽን፣ ዞባ ሰሜናዊ ባሕሪ ወስድራይ። ኣነ ራህዋ ሃብተ ይበሃል። ብጸይትን ሓብትን ዝነበረት ኣብቲ ሰዓትቲ መራሒት መስርዕን ናይ 130 ገዲም ተጋደሊት ዛህራ ሳዕደዲን። ስለዚ ኣብዚ ኣጋጣሚ ስለ ዝረኸብኮን ናይ ሎም መዓልቲ ሓጎስ ከምቲ ናይ መጀመርያ ናጽነት ዝመጽኣሉ ንዓይ ከምኡ እዩ። ምኽንያቱ ድሕሪ ነዊሕ እየ ዝረኽበን ዘለኹ እዚአን ብጾተይ። ስለዚ ዝያዳ ነዴና ሕጂ ናይ ዕድመ ጸጋ ኮይና ዘላ ጅግና ኣዴና። ስለዚ ብዛዕባ እያ ክዛረብ ደልየ ዛህራ ሳዕደዲን። ስለዚ ንዓኸ እያ ማሚ። እኔለይ መጀመርያ ንዓኹም ከመስግን እፈቱ። ራህዋ ንዓና ኣከባቢዳ ተምጻና ዘላ እምበሪ ካብቲ ናህና ዝንእስ ኣይነበረን ናታ ኣበርክቶ። ወላ ሽዑ ንሕና ከም ኣለይትን ከም ኣዘዝቲ ናይ ብረትን ናይ ሰብን ንኹን እምበሪ ንሳ ድማ ዓቢ እጃምን ዓቢ ተራን ነይርዋ። መድፈዓጂ እያ፣ ኣላይት እያ፣ ተማእዚዛ ብዲስፕሊን ኣኽቢራ ትኸይድ ዝነበረት ሰብ እያ። እቲ ዝያዳ ሕጂ ዘሐጉሰና ኣነ ከማን ንዓኣ ምርካባ፣ ምርቲ ናጽነት ተረኺቡስ ድሮ እኳ 36 ዓመት ገይሩ ኣሎ። ንዓኣ ብምርካበይ ግን ሕጉስቲ እየ። ከምቲ ዝበለቶ ኣነ ጥራሕ ኣይኮንኩን ዝኣሊ ነይረ፣ ንሳ እውን ትኣሊ ነይራ እያ። ኣበርክቶኣ ብቐሊል ዝረአ ኣይኮነን። ክንኣቱ ከለና ተጋደልቲ ኢና። እዋ፣ ሕጂ ትምረቱ ርዱእ እንድዩ። ኣጽዋር ክብደት ዘይብሉ ሒዝካ፣ ቡምባታት ክብደት ዘይብሉ ሒዝካ፣ ከምዚ ሕጂ ከኣ ኣይኮናን። ሽዑ 36 ዓመት ኢና ወሲኽናሉ ነርና። እንተኾንና ሽዑ ደቂ 30፣ 28 ነርና ንኸውን፣ ንኣብነት እዩ። ከምኡ ኮይኑ ግን፣ እዋ፣ ተሰጊሩ መቸም። ንድሕሪት ተመሊስካ ሕጂ ከምዚ ዶ፣ ከምዚ ዶ፣ ጥሜት ዶ፣ ዕርቃን ዶ፣ እዚ ዘይፈልጥ የለን። ሕጂ ካብ ኣብኡ ተመሊስና ንዛረብ፣ ነዚ ዓቢ ራህዋ ረኺብናዮ ዘለና፣ ብኡ ወላ እንተዘይረሳዕናዮ እኮ፣ ከም ዛንታ ክንዛረበሉ ተኾና፣ ባህታታት ናይ ሕጂ እዩ ዝስምዓና። ኣነ ብወገነይ ከም ዛህራ፣ በጀካ ኤርትራዊ ካልእ የለን እየ ዝብል። ክብሩ ዓቂቡ ኸይድ፣ ስነ ምግባሩ ዓቂቡ ኸይድ። ኣብ ተወሰነ ግዜ ንሓደ ክልተ ርኢኻ፣ ብኡ ኸኣ ንኹሉ ይትድምድሞን ኢኻ። እቲ ዝበዝሕ ኢኻ ትርኢ። እቲ ዝበዝሕ ከኣ ኤርትራዊ እዩ። ኣሰር ኣቦታቱ፣ ኣዴታቱ ዝስዕብ ዘሎ ገይረ እየ ዝወስዶ። ኣርእዩ እዩ ኸኣ፣ ዘይረአ ኣይኮነን። ሓሊፉ ወራራት፣ ክንደይ ወራራት ሓሊፉ። ማዕሬና እንተዘይኮነስ፣ ካባና ንልዕሌና እንተዘበልናዮም እውን እንሳሽሙ ኣይኮነን። ንዕኦም ዘርክብ የለን እየ ዝብል። ተበሊዐ እንድየ ብሓሳብ ብጭንቂ፣ ዓዲ ከለኺ ክንዲ ልዕሊ ወርቂ። ተበሊዐ እንድየ ብሓሳብ ብጭንቂ፣ ኣቦይ ከለኻ ክንዲ ልዕሊ ወርቂ። ኣነ ተሰዲደ ኣብ ኣዲስ ኮይነ ንዓኹም ክዝክር፣ ካምፓላ ኮይነ ንዓኹም ክዝክር፣ ኣብ ስዑዲ ኮይነ ንዓኹም ክዝክር፣ ኣብ ሊብያ ኮይነ ንዓኹም ክዝክር፣ ብናፍቖት ቁሪ። ኢሮፓ ኮይነ ንዓኹም ክዝክር፣ እስራኤል ኮይነ ንዓኹም ክዝክር፣ ካናዳ ኮይነ ንዓኹም ክዝክር፣ ኣሜሪካ ኮይነ ንዓኹም ክዝክር፣ ብናፍቖት ሕምም። እንታይ ትደሊ ኣደየ? ኣብ ስደት ዘሎ ወደይ። እንታይ ትደሊ ኣቦየ? ኣብቲ ስደት ዘላ ጓለይ። ንመጸኪ ኣለና ኣደየ፣ ተሓጎሲ በሊ ኣሰይ። ንመጸካ ኣለና ኣቦየ፣ ተሓጎስ በለና ደቀይ። ንመጸካ ኣለና ኣቦይ፣ ንመጸኪ ኣለና ኣደይ። ይመጹኒ ኣለዉ ደቀይ። ንመጸካ ኣለና ኣቦይ፣ ንመጸኪ ኣለና ኣደይ። ኣብዛ ሓዳስ ዓመት መጽእ እየ ኣነስ ምለስ። ኣደይ ሕተትኒ ትሻ ሰሊኒ ማላእኪ። ኣብዛ ሓዳስ ዓመት ክመጽእ እየ ኣነስ ምለስ። ኣደይ ሕተትኒ ትሻ ሰሊኒ ማላእኪ። ዝወፈረ ክምለስ፣ ዝወለደ ክሕጎስ፣ ፍቕሪ ቤትና ክመልእ፣ መጺእና ሓድሽ ዓመት። ዝወፈረ ክምለስ፣ ዝወለደ ክሕጎስ፣ ፍቕሪ ቤትና ክመልእ፣ መጺእና ሓድሽ ዓመት። እላላላላሎይ፣ እላላላላለይ፣ እላላላላሎ፣ እላላላላ። መጸኪ ኣለና ኣደየይ፣ ተሓጎሲ በሊ ኣሰይ። መጸካ ኣለና ኣቦየይ፣ ኩስኩስ በለልና ስሰይ።